سلام تغطاتلتنا هذا الشانل كما يتغني كما يتخونو لمون كلنا تغمنا تعبينا نزبل كوارس إذا غريب اللغو نايلوم أرسم بحر هتانات نمهروم دو يمهرونا يعتبل مبزحت جزي أرسنا يقولعونا هتانات كما تخلو بخمين نعبيوم انتهي نحجزوم انتهي تقبر كارلوم يحايش بينيو أما جاقبو ما كدادنوم تمرتوم كل جزي ولدي نتوم هتانات نكمهرو وينكحجزو عينة تحساسبا زلنا حنسب كنستوعب زلنا قد نحناتهم عبيتين بهاد كاباتهم كنو مهارو نخل بزح نقرات هلو مغنياتو نساتهم بزح نقر كقبرو سرزوعلو كابهم دحراستوعينا نحنا بزح نقر كاباتهم كنحز نخلينا نحنا قرم نقبرو زنبرنايو نعوب مقراسنا انتهي بهيوتنا أقواريتسو انتهي بهيوتنا مع عبال تطويلو كنستوعب مو كل جزي حنقولنا ندحريت مليسنا قرم نقبرو زنبرنا تصبقو نخنا زوتر كاب زبل أرسز زمتت يا زارة لو متمرتي كاب جيشيتي زبال حر عبي أبز جزينا لبونا أم مسفار نخالو سبات أم تبع عبي شمن زنان زلوه زمتت يا مو نعناون بلك تسأل ونان تنكفنان سلزخ كويناس سلزرهبكوا بعناون قربت لي بعغمي بسناتنا أكايدا غيره غيره مريت أمو كتا نابت عشتا نحلف أمبار نايلو مارس تمرتنا 5 lessons you can learn from children حمشته نقرات وي نطبتات كاب هزانات وي كاب قلعو كنمهارو نخل كتمهاريو تخيلي كتمهارو تخيل تبلع رسياغت كون سلازي كتنابتي قدامي نطبخ نعلف تا قدامي تنطبن لو مكن رياحة نازلنا children or kids never give up هزانات ويقولعو قلتيفكا تسفا مقرأ زبهال مسوم أيسرعني. A kid will never say I can't walk even if they fall 50 times in one day. هزانسي مجمريا كابتا مجمريا جميرو في حق جمر كله أي كلون يا يبلني وي تتحريمو تطوع يبلني يغتلي هذا يرسعي كتب تخلي قوي يرسعي مرقت عنزان كل نقر رسعي which is absolutely كنا مهارة زلنا نقر مرسع سيدي هزانات وديقة تحريمي وقلا يبلونيهم قصالي أم فتانن نتي كابز ودقوة تنسيو نكخلوا بزح يمتصعروا بفلا عم منقصقاس عم نقرات عم مقبار دس بلوم نقر عم مبصح دقيمنا برجعنا ازيس أجمالو أيبلونيهم كساب نحنا بزح جزء تم عبيتينا تطعونا بلوم ده أمبر نسهم كابتاس تبقسوا أي ملسونيهم لذي they never give up they keep trying until they get it or master it كساب زفلتوا كساب زخلوا كساب زملكوا تطعو أيبلونيهم زي حجي عبايت مرتيا they are fearless in trying new things or experiences أبزخونه يقول نجر نتيك كريوان كمرمروان كفلتوان زلايو كساب زبصحو أي فرهونيهم فرهز بالي بلوم حاول تخليني يتنكفوا يكعصلو تمهيرو مالو حاوي كم زك عصل درو تمهيرو مالو نحد هزان ات قدامي حاوي قدف نبللنا ياس أب حوقت في النور لك كما هيكون برقت كنكلا غلو كنكلا لنا حر هذا جزء كن نشتك كتنكفوا ويجلا نجرس experience كبروا كخلو لهم مخنياتو كفلت وكخلو لهم من تان كيف لت وقع تأوكل لك أبو أي كلوني الجزيتنا هي صنعت نجر هذا نجر كل جزء نحدش نجر نخفتنو نتزدليو نخجبرو تسفاي كورتونيا ولا كلهم ولا أسرهم نجيبهم كم فتان عدا يوعلونيا لذي تعانكو تبقى تزلا كتردهم كتريوم رايو زلتا كالم الرجاء يبلكان ولا حانت من الرجاء يلن تطوع يبلونيا مسو حوون انتخوني كاب قدفت بلوم تقرب اللوم يرأيوا كم تندد كم تحمم دحريو كيف لطلا كي تردهم لك عتوان بر نافلتو آيات وانيوم مغنياتو اتاق عنزاس تسمعهم ينعمون سلازي اتاق عنزا يكون هنرزالنا اتا تمرتا بحنقولم تاعتو زلا قدف كتبل كاللخا قد كاب بزح نقر نخيفتن ولا كاب تصبق نقر وين نخيفتن يعني عنكو فسلازي الساطم كبقسو خلو كل جزية عيفرهون يوم نحنا بنت عارتهم عبيتي عبد كندي نقرات يفرحنا أي كلوني كم زخوني سب كم زخبلني كم زخقات مني كم زخوني إحنا خمسية كم زنيرة أب كم زخمس لازلن بزح مغنياتنا نمت نحدا نقر نخين قبره ندقنا بقليل نقر تسفى نقرد
حنت جزء خلت جزء مسوتن كا فتينا نيريكو ومقالا يكون لي خلت جزء صراحة دليخات خون ويسال صراحة حتيت كاسلس ينوم زولها يا يلن يا هፃን ከለኻ ግን እቲ ሓንቲ ግዜ ሓፊልካ ክትወርድ ከለኻ ምኽኣል ወይ ምኽኣል ምስ ኣንኪ ኮፍ ኣይበልክ ቀፂልካ ደጊምካ ኪልካ ኩሉ ነገር ዝኽኣልካዮ ደጋጊምካ ኢኻ ወይ ደጋጊምኪ ኢልካ ስለዚ እዚኣ never give attitude ካብቶም ህፃናት ክንርኢ ንኽእል ኢና ንሳቶም ነቲ ዝደለይዎ ተጣፊኦም ርዮም ፈቲኖም ይበፅሕዎ እዮም ስለዚ ንሕና እውን ልክዕ እቲ ናይ ቁልዕነት ባህሪ ክንፍትን ከይፈርሃና ነገራት ከይፈርሃና ክንፍትኖም ተጀሚርና ሓደ ተብዓት ከነጥሪና ካልኣይ ድማ ፍልጠት ከንዕቢና ክንፈልጥ ኢና ክንረክብ ኢና ዘለናዮ ድማ remember there is no mistakes in life ክንዝክራ ዘለና ቀዳመይቲ ድማ ኣብ ሂወት ጌጋ ዝበሃል የለን ንሕና ጥራይና ጌጋ ንብል ምርጌጋ የለን እንታይ ዳ ኣይትጋገን ኢኻ ማለት እኮ ኣይኮነን እቲ ንጋገዮ ጌጋ ኢልና ይንፀውዓዮ ተማሂረሉ ትምህርቲ እዩ ምክንያቱ መጀመርያ ትምህርቲ ምሳት ተኸውን እኮ ክፅሕፍ ከለኻ ትጋገን የርካ ኢኻ እሱ ግን ጌጋ ኣይኮነን እቲ መጀመርያ ኻ ስለ ዝነበረ እቲ ኢትካ ናብታ ቅኑዕ ንኽበፅሕ ዝገብሮ ዝነበረ ምቅርራብ እዩ ትቀራረብ ኢኻ ነርካ ትለማመድ ኢኻ ነርካ እምበር ትጋገ ይጎብካ ነርካ ታጌጋ ትብል ቃል ክነሰብለላ እንክለና ቆልዓ ሓፍ ኢሉ ክወድቕ ከሎ ኸይዱ ሰንከልከል ክብል ከሎ ይጋገ ይኮነን ዘሎ ይለማመድ እዩ ዘሎ ኤግዛክትሊ ንሕና ድማ ክንጋገ ከለና ንለማመድ ከም ዘለና ጌርና ንወስዶ ስለዚ ኤቭሪ ጌጋ ኢና ንቆፅሮ ዘለና lessons ወይ ካ ትምህርቲ ኢና ንመሃረሉ ዘለና ኣብ ሂወት ዘይጋገ ሓደ ሰብ ጥራይ ንሱ ኻ ወይ እቲ ዘይጋገ ሰብ እቲ ዘይፍትን ዘይሰርሕ ጥራይ ሓንቲ እንተዘይጌርካ ዋላ ሓንቲ ትጋገን ኢኻ ዝሰርሕ ዘሎ ግን ይጋገ ካብ ጌጉ ድማ ይመሃር ይዓቢ ይዕንብብ ድማ ስለዚ እዚኣ ክንመሃር ንኽእል ቀዳመይቲ number 2 ቁጥሪ 2 curious of everything curiosity ወይ ካዚ ሓድሽ ነገር ንምፍላጥ ዘለዎም ጽምዓት ናይ ህፃናት መወዳእታ እኳ ዘይብሉ እንታዩ መንዩ ከበዩ ታገሩ ካበዩ ብህመፅዩ ስለምንታይ ከም ኮይኑ ስለምንታይ ከምዚ ብሕቶሲ ክሳብ ክንደዮም ዘዳኹሙኻ ኩሉ ሰብ ይደፈል ህፃን ኩሉ ግዜ ክፈልጥ ዝደሊ ኩሉ ግዜ ድማ ዝሓትት children ask literally about everything they see or feel ድራይዎ እንዳቕ ስለምንታይ ቀያ ኮይኑ ሰማይ ስለምንታይ ሰማያዊ ኮይኑ ኣግራብ ስለምንታይ ቀጠልያ ኮይኖም ሓደ ግዜ መብዛሕትኡ ግዜ ተሳቶም ዝሓትዎ ንሕና እውን መልሲ የብልናን ምክንያቱ ሓቲትና መጀመርያ ሓቲትናሉ ንኾንና መልሲ ረኸብናሉ ኣብዚ ግዜ እዚ ግን መልሲ እውን ኣይደለናን ኣይንፈልጦና እኮ መልሲ ናቱ ግን ኣይሓተትናን ድማ ከምኡ ኢልና ክንፈልጥ ኢልና ኣይተመራመርናን ስለዚ ተመራመርና ድማ ድሩት ኣፍልጦ ኣለና ማለት እዩ ስለዚ እሳቶም ሓደ ግዜ ክሓትኻ ከሎም እንድዒ ግን ምናልባት በቲ ሓደ ንስኻ ክትፍትን ትግደድ በቲ ካልኣይ ከዓ ንስኻ እውን ተመራመረላ ብምባል ወይ ተመራምርሉ ብምባል ንዖም እውን ንክበላሓቱ ዕድል ክንቦም ንኽእል they want to know what and why things are the way they are it's endless ስለዚ ስለምንታይ ከምኡ ኮይኖም ግደፍ ኣይትሕተት ክትብሎም ኣይትኽእልኒ ኢኻ ምክንያቱ ሓደ ግዜ ንፈልጥ ኢና ስለዝበዝሕ ትሕቶታት ንሕና ኻ ዓቕሚ ስለዘይብልና ንኽምልስ ኔጌቲቭ መልሲ ክንህብ ንኽእል ኢና ወይ ትንበል ወይ ኣኽለካ ክትብል ትኽእል ኢኻ ደክም ይሰብውን መብዛሕትኡ ግዜ ግን እቲ ሕቶ ዝሓትዎ ዘለዉ ዕፁብ መልሲ ኣይንሃበሉ እንተዘይፈሊጥናዮ ንክመራመርሉ ንሕተቶም ኣነስ ኣይፈለጥኳን ከመይ ይመስለካ ስኻኸ ካበይ ይኸውን ኢልካ ትግምግም ትልካዮም መልሲ የብሎም ብርግፅ ግን ኣብኡ ከለዉ ፋሲኔሽን ናቶም ወይ ናቶም ፍልሰፋ ናቶም ርዲኢት ክዛረቡ ይኽእሉ እዮም which is good it doesn't matter ቅኑዕ ጌጋ እቲ ናቶም ርዲኢት ክገልፁ ምኽኣሎም already ንሱ ሓደ ጽቡቕ ነገር እዩ የግዳስ ሓደ ግዜ ክሓቱና ከለዉ ንሕና እውን ክርድኣና ክኽእል ኣለዎ ክንፈልጥ ክንፀር ታሶም ዝሓትዋ ዘሎ ንዓና እውን ሕቶያ ኣገዳሲት ሕቶውን ክትከውን ትኽእል እያ ስለዚ ንሕና እውን ካብቲ ንሶም ዝሓትዎ ዘሎ ተማሂርና ንኽንመሃር ንኽንመራመር ዕድል ይኸፍቱልና ኣለዉ most adults in contrary think they know all they need or they are not interested in knowing what they don't know እቶም ዓበይቲ ዝበሃሉ እቶም ዕብይ ዝበሉ ፍልጠት እኳ ይንብል ኢና ግን ንሶም ከ መብዛሕትኡ ግዜ በቲ ሓደ ኩሉ ዘድልዮም ኩሉ ዘሎ ነገር ዝፈልጡ እዩ ዝመስሎም እቶም ኩሉ ዘይፈልጡ ከም ዘይፈልጡ ዝፈልጡ ከዓ ዘድልዮም ዝፈልጡ እቲ ካልእ ዘየድልዮም ምዃኖም እዮም ዝፈልጡ so that's very very critical ምክንያቱ ንኽንመራመር ሓንጎልና ጠጠው ኣቢልና ኢና ብዙሕ ግዜ ዝበዝሐ ሰብ እንታይ ትብል ዘረባ ኣላ ኖርማል ሰብ
ኣብ 25 ዓመቱ ይመውት ኢሎሞ ኣብ 65 ወይ ካብ 70 ዓመቱ ኸ ይቕበር ትብል ዘረባ ኣላ ካበያ መፅያ እዛ ዘረባ እዚኣ መብዛሕትኡ ግዜ ሰብ ክሳብ 25 ዓመት እዩ ዝመሃር ينبب يقرارب يصنع استفلالي ነገራት ዩኒቨርሲቲ ካትቆም استفلالي ነገር ينببن يعنببن ድሕሪኡ ግን መብዛሕትኡ ሰብ ጠጠው ይዝብል ካብ መምሃር ሓንጎልና መምሃርን ዕብየትን ጠጠው ዝበለሉ ኸ ታነጥብሳ ዝሞትናላ እዮም ዝቆፅሩ ኣብዝሓቶም ፈላጣት ስለዚ መብዛሕትኡ ሰብ ኣብ 25 ዓመቱ ምንባብን ምዕባይን ስለ ዘቋርፅ ሽዑ ይመይቱ ይብልዎ እቲ ኣካላቱ ዳሉ ይንቀሳቀስ ነይሩ እምበር እቲ ዕብየት ናይ ሓንጎሉ ሽዑ ይመይቱ ተአካላቱ ይንቀሳቀስ ነይሩ ግን እቲ ዝሞተሉ ናይ ኣካል ዝሞተሉ ኸ ቀብሪ እዮም ዝቆፅሩ ስለዚ መብዛሕትና ጠልጢፍና ኢና ካብ ፍልጠት ጠጠው ንብል እዚ ኸ ጌጋ እዩ እዚ ዓይነት ኣተሓሳስባ ክንቅይር እየ ድማ ኣነ ብዝከኣለኒ ዘበርክት ዘሎ ካልኦት እውን ብዝተፈላለየ መንገዲ ዘነቃቅዑናን ዘተባብዑናን ዘለው እዚ ድማ እቶም መብዛሕትኦም ዕውታትን ዓበይቲ ፈላጣትን ናይ ዓለምና ክንገብሮ ዘተባብዑናን ዝምህሩናን so But what you know now is nothing compared to what exists. كان يمود أتغنفلت أزلنا إتنحنا نفلت أبز جزيزي ترجم كويس يبلو كمت أن العلي 0% نفلت كنبل نغلينا أنا بزان نفسي 0% أيك 0.00001% يقول أنا زفلته كباب علم زول فلتر أيكوني كمان كندو أيكوني there's so much of knowledge اتفلت أسي بحري مود أتقبل ኣብ ሓደ ዓውደ ኣቲኻ ጥራይ ውድኣን ይትፍጠር ግደፍ ኣብ ኩሉ ዓውድታት ስለዚ ኩሉ ይፈልጥ እየ ምባል ክሳብ ክንደይ ድሩትነት ናይ ኣተሓሳስባ ከም ዘለና እዩ ዝገልፅ ጠቕላላ ኢና ዘይንፈልጥ ኣነ ጥራይ ይብል ኣለኹ ንስኻ ንስኺ ኢቭን እቲ መምህር ዋላ እቲ ፕሮፌሰር ዝበሃል ዘሎ ዋላ ሓንቲ ይፈልጥኒ ምክንያቱ ፍልጠት ናይ ዓለም ኣዝዩ ብዙሕ ኣዝዩ መወዳእታ የብሉ ስለዚ ካብዚ ኩሉ ፍልጠት ንስኻ ትፈልጦስ ኣዝዩ ቁንጫል እዩ فلت يل كم زرع فجي كسع كندي كنت قالوا كم قلعو كم فلت كلونا خا نكد كلونا له مغنياتهم اتفلتت درك يبلون فلتت كا حيلي فلتت هابتي زي عم فلت كلا فلتت حيلي فلتت هابتي اوكي مصحفتنا يزنببكا يكونن نتزنببكايو كتنبرو كتفتن كلخا شعي تردي كازو يا من باب يكون من باب نبين وخلا يكون مسمع نبين وخلا يكون نتتفلت أو كتتكبرن تجميرك شعي تردي كازلو شعي خا فلي كازلخا يزبلانه سالساي be present in now هتانا هتزبلت زلاتهم نسو بزعبات صباح بزعبات مالي هيجنقوني جزيت فولاني أرتالومي كاتا دكيسوم ستنسولا كساب زدخمو كساب مشيت حراد دكسو كل جزء أبتز له ومومنتيوم زلوا نعايم جويز قبل تمال زبلت أنا جرقات يوم يرون خون ولا حم أبزيح مع نجار حميمهم تكالي تعديرهم خون forget دليت وشيد له كله أبزانا لوميا فوكس قبل تبون تاني يريز كريم قال حمع نجار جنايز كروني تمال كم تقولين اللي قال يبلونيم تقلال ليهم دليت تبون تبون تاني يريز تمال النخيد نابلو نباخ من لوسيا حتيو أبتك تصبغ زنبرجن أبتحمق زنبرجن أطوع يبلوني immediately كاتسلوم الله سلازي كل جزء أبتزل مومنتيوم زنبر ده easy children rarely consume themselves in thoughts they care a little about yesterday or tomorrow كالك هتأنا حسبوني مالتي أب حسابات كلها يبلوني كم زيلو زخون هتأنس خمزيلو يلو قو ويلك حسب ريخ ما تفلتو never doesn't happen حسبوني أب أكشن يوم زلوا سوم حسب جزء يبلون زي ما قلت دي كل جزء نتا مومنتي تكملان له نتا جزء يتعوتلان يتكملان على وابس خان جزء مالتي so بزعبة حلو فيهم بزعبة مزعي زلوا بسجمات ويكا تنكت أزيو حديو تم عبيتي نبهال كذا غمينا adults often live either in the past or the future تم عبيتي نبهال كن وي أب حلو فينا نبر وي أب مزعينا نبر نتاعنا حجز لاتنا جزء أين استوعب لنا بزرقسي حدا بقى بزحلفة بزمز أو ناس كورة ده زجات أم كم زجاتي من خمس قينة زراعي خمس قينة معنا خمس قينة كم زخول نابلك أبت زحلفة هي وقتك كريم كم زنيرة تبونير نابلك أب حلوف كاتنبر التسترفة دماغها نتانيش يجت حلوف كم زني نتا ترفت بزيغة حج خنتي خوني نبيك خونتي ود كميك خوني ده عامل ده عسر عامل
نتا حجسي ودي خا حنت خيقبرك توديها and that's not a good thing ስለዚህ ህፃናት እንታይ ይገብሩና ምስኦም ተለና ከባቢዮም ብዛዕባ መጻኢ ክንጭነቕ ከለና ወይ ገለኹም ዝቀበልና ከለና ወይ ብዛዕባ ዝሓለፈ ክንሓስብ ከለና ና ስዒቦምካ ኣብታ ፀወታ እዮም ዝእትውካ ምክንያቱ ንዖም ሕሉፍን መጻኢ ናይ ግድሾም ሕጂ እያ ተገድሶም they are so conscious ብዛዕባ ሕጂ እያ ተገድሶም ስለዚ ይግድዱካ እዮም ኣብ ከባቢኦም ተለካ ይግድዱካ እዮም ኣብታ ሕጂ ንክትፃወት ንክትሓፍኮፍ ንክትብል ዲኻ ክትከይድ ዲኻ ገለ ነገር ንክትገብር ማለት እዩ ንክትነብር ሲ ይግድዱካ እዮም ስለዚ this is one important aspect so yeah بتعمل important ነገር ያ they push us to live in now they ask us to join them in playing and enjoying with them worrying doesn't solve an issue it just steals the joy from now ምጭናቅን ኣብ ሕሉፍን ኩለል ምባልንሲ ነቲ ዘሎ ሽግር ኣይኮነን ዝፈትሖ ኢሎሞ እንታይ ደኣ ነዛ ናይ ሕጂ ክንሕጎሰላ ዝነበረና ግዜ እዩ ሰርቀና ተጨኒቕካ ዝፍታሕ ሽግር የለን ንጭናቅ ኮይና ኩልና ተጨኒቕካ ዝፍታሕ ሽግር የለን ጭንቀታይ ዝገበርትን ኮናቱ ነቲ ሽግርካ ዘይኮነ ዝፈትሖ ነታ ሕጂ ግዜ ክትሓስበላን ክትፈትሓላን ክትሕጎሰላ ዝግባእካ ግዜ ንዓይ ይሰርቕ ሰጥራ ይስራሕ ጭንቀት ስለዚ ከነስዑል ኣለና ኣይንጭነቕን ማለት ኣይኮነ ክንጭነቕ ኢና ዝተፈላለዩ ህይወት ከጨነቐና ቀሊ ግን እንተስተውዒልና ድማ ታ ጭንቀት ተምፅኦ ለውጢ ኣዝዩ ውሑድ እንተሎ ኮይኑ ዘለውን ኣይመስለንን ብርግፅካ የለን ኣይመስለን ዘይኮንስ የለን ብጭንቀት ዝፍታሕ ነገር የለን ብስራሕ ዝፍታሕ ቁጥር 4 children are expressive and very creative ቆልዑ ሓሳቦም ኣብ ምግላፅ ንፍዓት ከምኡ ድማ ፈጠራውነቶም ላዕሊ እዩ ያ ክንፈልጣ ክንክል ኣለና ቀዳመይቲ ታ expression ራእያ they are very good in expressing how they feel about anything ህፃናት ብዛዕባ ከመይ ይስምዖም ከም ዘሎ ሕጉሳት እዮም ዘለዋ ሕጉሳት ፈትዮም እዮም ዘለዋ ኣይፈተወን ሓደ ነገር ብንጹር እዮም ዝፈልጡ ንሶም ብንጹር ድማ የፍልጡኻ ማለት እዩ ኣው ደስ ኢልዎ ልያ በለንስ ህፃንስ ቤላ ገይሩ ይደርዳእካ እንተስ በኺ እንተስ ሸቁ ታ ነገርሲ ከመይ መቻኣቶላ ወይ ከመይ ኣላ ጽቡቕ ገይሩ ይዘርዳእካ they don't expect you to read it yourself unlike adults who pretend ተዘገርም ህፃናት ፍለጥ ግምት ወሲድካ ባዕልካ ከተለልዮም ሓንጎሎም ከተንበሎም ኣይደልዩን እዮም ኣይመቸኦምን ኣሎ ጽቡቕ ገይሮም ይነግሩኻ በታደ ዝርድር ትርዳእካ ቋንቋ ገይሮም የረዱኻ ጽቡቕ ከምዚ ኣሎ ጽቡቕ ኣለው ጽቡቕ ገይሮም የረዱኻ ዓበይቲ እንታይ ይገብሩ ሕማቕ ከለው ጽቡቕ ኣለኹ ይብሉ ኣይነግሩን እዮም ኣብ ጎንኻ ከሎ ሓሲብካ ባዕልካ ክትፈልጦ ይጽበዩኻ ግምት ወሲድካ ባዕልካ ኣብ ሓንጎሎም ኣቲኻ ተንቲንካ ነቲ ዘለዎ ኩነታት ፈሊጥካ ክትሕግዞም ይጽበዩኻ which is absolutely wrong ጌጋ ይዚ ምክንያቱ ዘለኻዮ ሳይኻ ትፈልጥ እንተ ሓቢርካ ጥራይኻ ካልኦት ሰባት ክፈልጡን ክሕግዙን ክርድኡን ዝኽእሉ ስለዚ ነቲ ዘለካ ካብ ህፃናት ክንምሃር ክንክል ኣለና ዝስማዓና ዘሎ ነገር ብግልፂ ክንዛረብ ልክ ህፃናት ዝስምዖም ዘሎ ነገር ደስ ዘይበሎም ነገር ኣነፂሮም እዮም ዝነግሩ ንሕና ድማ ልክዕ ከምኡ ኣነፂርና ክንሕብር ኣለና they don't care about the rules of doing things ብዛዕባ creativity ክንርኢ ከለና ብዛዕባ ፈጠራውነት ናይ ቆልዑ ዝኾነ ይኹን ሕጊ ዝተጻሕፈን ዝተባህልን ኣይግድሶምን እዩ ዝመሰሎም እዩ ሓደ ነገር ሃቦም ንቆልዑ ንኣብነት ጌም ሃቦም ብቐሊሉ ትርዳእካ ማለት ጌም ቴካም ቴሌፎኒካ ወይ ዝኾነ ጌም ንሕርካዮም ቆልዑ ሕጊ የንብቡን እዮም ዓበይቲ ንገብር ኦኬ እንታይ ክገብር ኣለኒ መጀመርያ ቤንክ ክኸይድ ኣለኒ ገለመለ rules of the game ንርኢ ሕማቕካ ኣይኮነን ቆልዑ rules ምንባብ ዝበሃል የለን immediately in action ኣብ ስራሕ እዮም ዝኣቱ ስለዚ ሕጊ ስለዘየንብቡ ኩሉ ግዜ ባዕሎም ፈጠራውነት ኣለዎ ምክንያቱ ነገር ክሰርሕ ተኮይኑ ፈጠራውነቶም እዩ ዝስርሑ ተዘየለ ይሰርሐን እጂ እንታይ እዩ እጂ ፈጠራውነት ሓድሽ መንገድታት ብሓድሽ ኣገባብ ንኽጅምሩ ዕድል የውህቦም ማለት እዩ they just do they sing they dance draw build or others ክትስእሉ እንተደልዮም ሕግታት ናይ ምስኣል ኣይክተሉን እዩ ክስዕስዑ እንተደልዮም ሕግታት ናይ ምስዕሳዕ ኣይግድሶም ክደርፉ ተደልዮም ድምፅን ቃናትን ገለመለን ኣይግድሶም ሰባት ካንታ ይብሎም ኣይግድሶም በታት መስሎም ከምታ ዝኽእልዋ ከምታ ንዖም ትምችኦም ገይሮም እዮም ዝጀምሩ ሕግታት ኣይክተሉን እዮም ኤግዛክት ሕግታት ድማ ንፈጠራውነት ቀተልቲ እዮም እንታይ ይብሉ ገለገለ ብትምህርቲ ደረጃ ንላዕሊ ገጽካ ክትከይድ ከለኻ ደረጃ ናይ ፈጠራውነትካ እናተቐተለ እዩ ዝኸይድ ምክንያቱ ዝተፈላለዩ ሕግታትና መምሃሩ እቶም መምሃራን እናቀጥቀጡ እቶም ፕሮፌሰራት ብዝተፈላለዩ ነጥብታት እናቆራሞምን እናጨርመሙን creativity ናትካ የጽብብዎ በቲ ሕጊ ጥራይ ክትከይድ ከምቲ ዝተባህልካ ጥራይ ክትገብር ካብ ወፃኢ ብዙሕ ክትዓፃፀፍ
يقبلوا خيام سلزي تي حقتات مختال كل جزء أنت عارف تراونت مغنياتو مبجحت الجزء كل تحق أنت خبير كايو والحين تكبرت خلنا حدش نقدر كتطرحت خلنا نتزول طريقة كتخبرت خل Adults, in contrary, worry so much about what others would say or not to break any rules which kill their creativity. توم عبيتن بحال جن بنتار قدامي زخون ነገር ተይና ሰባት ታይ ክብሉ ዳ ይምሉ ህፃናት አይገድሶም ሰምታይ ብላ አይገድሶም in fact ከዓብዩ ምስ ጀመሩ ካብቶም ዓበይቲዮም ዝመሃርዎ ሰብ ከይብላካ ዝብል ምክንያቱ እቲ ኣብ ዓበይቲ ዘሎ ቀልጢፉ ኣብ ተገለ ደረጃ ዕድመን ኣብቶም ቆልዑ እውን ይሰግር ስለዚ ስለ ዝሰግር ሕጂ ብፍላይ ብፊልሚ ገለገይሮም እውን ቀልጢፎም እዮም ሰምዕዎ ዘለዉ እቲ ሰብ ከይብለኒ ዝብል ኣዝዩ ሓደገኛ ሕማም ኣብ ዓለም እንተለኻ ሰብ ከይብለኒ ዝብል ሕማም ሰብ ዘይብለካ ክንሱ በዓልካ ኣብ ርእስኻ ዘየድሊ ሕማማትን ፊልምታትን ክትሰርሕ ትነብር ሰብ ግዜ የብሉ እንትን ኮንተ ዘኪርካ እንታይ ትብል ትኾም ዛዕቡ ወይ እንታይ ትብል ትኾኒ ብዛዕባ ጥራይ ትዝክር ካልኣይ ዘዘክሮም ማለት ቢዚ ትሰብስ ነብሱ ንሕና ኻ ዘገርመና ሰባት ንዓና ንሕና ኣብ ማእከል ናይቲ ህይወት ዓለም ዘለና ሰባት ኩሎም ብየማንን ፀጋምን ህይወትና ጥራይ ዝኽተሉ ይመስለና how naive we are ብጣዕሚ ዘገርም ነገር እዩ ሰባት ኣይብሉ ማለት ኣይኮኑ ግን ንስኻ ስለ ዝተገደስካ ዝተርፍ ነገር የለን ስራሖም እንተር ኮይኑ ክቆፅሩ ወይ ንስኻ ወይ ንስኺ ህይወትና ልክዕ ከምቶም ህፃናት ማለት እዩ ካልኣይ ድማ ዓበይቲ ሓጢኣት እዩ ጌጋ እዩ ነውሪ እዩ ዝተፈላለዩ ቃላትና ተጠቀምና ሓድሽ ነገር ክፍትን ሰብ ትፈፂም እኳ ዘይክእል ኣነስ ብፍላይ ኣብዚ ባህር ናይ ኣፍሪካ ብፍላይ ኣብ ኢትዮጵያ ኤርትራ ዘሎ ከባቢ ዘሎ ሕግታት እንታይ ዓይነት ሰብ ይፅሒፍዎ ኣይርዳእንን ነፍሲ ወከፍ ነገር እኮ እዩ ሓጢኣት ነውሪ ጌጋ ዘይንቡር everything like እንታይ ክገብር ዘለዎ ሰብ I have no idea እቲ ሃይማኖታት እታ ቅዱስ መጽሓፍ ኩልና ንፈልጣ ኢና ኣብታ ቅዱስ መጽሓፍ ዘሎ ዘይኮነሲ 10 ቅዱስ መጽሓፍ እዩ ዘሎ ሕግታት ናትና መወንጣእታ የብሉ ነዚ እንተዘይሰይርና ፍፁም ክንልወጥ ኣይንኽእልና ክንደይ ዓመታት ኣነ ቫኬሽን ኢትዮጵያ ከይደ ከለኹ ንግረ መንገዲ ክጠቕሰልኩም ኣክሱም ከይደ ነይረ ኣክሱም እቲ ከተማ ኣክሱም ክሪኤ ኢለ ከይደ ነይረ ኣብ ኣክሱም እንታይ ተዓዚበ ቅድሚ 2000 ዓመት ተዓዲ ኣዝዩ ስልጡን እዩ ነይሩ ብዙሓት ዓዲዮም መፂኦም ነቲ ሽዑ ዝነበሮም ፈጠራውነት ክርእይዎ ዝፍትኑ እንታይ ዓይነት ቴክኖሎጂ እንታይ ዓይነት ኢኖቬሽን ነይርዎም ኣክሱም ኪንግዶም ምስ ናይ ኤርትራ ኩሉ ዝርከብ ዝነበሮ ከባቢ ሕጂ ኣብኡ ብዙሕ ነገር ኣሎ ኤክስካቬሽን ገብርሉ ጌና ብዙሕ ነገራት ኣሎ ኣብ ዝሓለፈ 2000 ዓመት እቲ ዓዲ ወላ ሓንቲ ኣይተቐ ኣብዚ ግዜ ኣብ ኣክሱም ከባቢ 20 ዝኾኑ ቤተክርስትያን መስጊድን ኣሎ ኣብ ዝሓለፈ 2000 ዓመት እቲ ስልጣነ ዝነበረ ቅድሚ ልደተ ክርስቶስ ዝነበረ ግዜ እዩ ክሳብ ክሕደት ዓመታት ካብ ድሕሪ ልደተ ክርስቶስ 340 ዓመት ሜቢ ድሕሪኡ 1800 ዓመታት ኣሎ ክርስትና ካብ ዝቕበልቲ ከባቢ ኣብቲ ቀደም ዝነበረ ፈጠራውነቶም ክሳብ ሎምሲ እንታይ ተቐይሩ እንተልካ ሓደ ነገር ጥራይ ተቐይሩ ሃይማኖት ጥራዮም ቀይሮም ካልእ ቶም ሰባት ከም ዘለዎ ወይም ዝተቐየረ ነገር ብዙሕ የለን ሃይማኖቶም ግን ተቐይሩ ሕጂ እንታይ ትርኢ እቲ ሃይማኖት ኣብ ኣክሱም ዘለዎ ሓይሊ ወይ ኣብ ክሳብ ክንደይ እቲ ሃይማኖት ኣብዚ ከባቢና ዝመፀ ንሰባት ንኸይሰርሑ ከም ዝኣሰሮም ወረገቲ ንዓይ ጋይድ ዝበና ዝነበረ እንታይ ልዕልልኒ እቶም ገለገለ ሰራዊት ኣብቲ ውጥቀት ከጋጥሙ ከሎ ሲልኒ እቶም ሰራዊት ናይ ሓደ ንጉስ ዝነበሩ ከይዶምሲ ከስቲኖም መፂኦምሲ መነኮሳት ኮይኖም ኢሉኒ ብኡ ገይሩ እቲ ስልጣነ ክደክም ክኢሉ ኢሉኒ I didn't prove this is right or wrong but ካልገለ ካብቶም ጋይድስ ነገረኒ ማለት እንታይ ማለት እዩ ሃይማኖት ሕማቅ ማለት ኣይኮነን ግን ሃይማኖት completely ናትና ሃይማኖት ብጌጋ ተቐቢልና ኣለና really ኣብ መንጎ ስራሕን ስልጣነን ጠጠው ከብለና ዝኽኣል እንተሎ ሃይማኖታትናን ሃይማኖት እኳ ይብሎኒ እቲ ምስ ሃይማኖት ዘይተኣደነ ሕግታት ኣሲርናዮ ዘለና ዘይርዳእና ሃይማኖት ኣይብሎ ባህሊ ዲኻ ክትብሎ ኣብኡ ተጠናኒጉ ዘሎ ሰባት ንኸይሰርሑ ዝኣስር ሰባት ንኸይዓብዩ ዝኣስር እዚ ነገር እዚ ክንኣልዮ ክንክእል ኣለና ተፈጠራውነት ናይቲ ህዝቢ ክግንፍል እንተኮይኑ ዝብል ርእቶ መፂልና ናይ ማለት እዩ ናይ መወዳእታ ድማ play ቆልዑ they never get tired ትደገርምሲ ኣብ ገዛ ቆልዓ ኣሎ ይትንስ እንደገና ኣቦና ደን ድማ ኣሎ ክልቲኦም ስራሕ ኣለዎም ንበሎ ከይዶም ሰሪሖም ይመፁ ተቆልዓ ድማ ንግሆትን ትምህርቲ ኣለዎ ገለል ንበል መን ይደክም ካብ ክልቲኦም ካብ ሰለስቲኦም ተይልና ወለድዮም ዝደኽሙ ከቢድ ስራሕ ስለ ዝሰርሑ ድዮም ኖ ምክንያቱ እቲ ቆልዓ
كند كلتيو ناتهم عصفي قويلو زليلو دقيملو تحريملو وديقلو بأكلات تخوينو بزح زنقساقسو سغيرلو كابتن ولد معناتو بزي قدس ምናልባት ኣብ ኣፍሪካ ካልእ ክኸውን ይኽእል ኣብ ዝምዕብል ዓለም ዘሎ ሰብ ግን እቲ ቆልዓ ካብ መጠን ንላዕሊ ተንቀሳቒሱ ኣሎ ካብቶም ወለዲ እሱ ግን እንታይ ኮይኑ ዘይደክም ምሉእ መዓልቲ ዘሐጉሶ ክገብር ስለ ዝወዓለ ክፃወት ስለ ዝወዓለ እቶም ወለዲ ግን ካብኡ ወላ ኣብ ገዛ ከለዉ እዮም ድኹማት ምክንያቱ ወላ ሓንቲ ንዕዖም ዘሐጉሶም ይፃወቱ ስለ ዘየለው ህይወት ፀወታ ስለ ዘይኮነት ንዕኦም ሲሪየስ ስለ ዝወሰድዋ ሓንጎሎም ስለ ዝደኸመ እምበር ኣካላቶም ካብቲ ናይ ህፃን ኣይደኸመን ግን ንሶም ዝደኸሙ ኮይኑ ንሕና ዝደኸምና ኮይኑ ይስምዓና ተሓቂ ከነሰብለላ ኣለና They play from the moment they walk until they wake, until they go to bed. They are never tired of playing. Adults, on the contrary, are tired even doing nothing, even while in bed. عبيت بنصارو دارجا حنت خيسرحنا ولا عرات كلنا ولا دقسنا نتخلنا كاب دقاس كنت نسقلنا دقيمين عنه مبزحت السبب صراحة رأيه نقول so tired يزبل دكيش حديرو vacation نيرو كل جزء دقيمة راح يزبل تانا مودة تقصد زدما we don't stop playing because we are old but we get old because we stop playing ሰባት ዝኣርጉሲ ሰባት ፆታ ጠጠው ዘብልዎ ወይ ምፅዋት ዘቋርፁሲ ስለ ዝኣረጉ ኣይኮነን ይብለና ኣሎ እንታይ ደኣ ሰባት ዝኣርጉ ፆታ ስለ ዘቋርፁ ጥራይ ዋው this is so true ያ ካብ ጆርጅ በርናርድ ሻው ዝመፀት ጥቕሲ እያ ስለዚ ሰብ ዝኣርግ ፆታ ጠጠው ምስ ዘበለ እዩ ዝኣርግ እምበር ዝፃወት እንተኮይኑ ኣይኣርግን እንተ ኣሪጉ እናተፃወተ እዩ ዝኣርግ ስለዚ ኣብ 10 ዓመትና ዝኣረግና ኣብ 30 ዓመትና ዝኣረግና ኣብ 40 ዓመትና ዝኣረግና ኣብ 50 ዓመትና ዝኣረግና ብዙሓት ኣለና ምክንያቱ we stopped playing ስለዚ we should learn to play and enjoy life እምበር ናይ ሎሚ ትምህርትና ቶም ክንምህሮም ኢልና ዝሓሰብና ህፃናት ክሳዕ ክንደይ ኣብ ሂወትና ኣገዳሲ ትምህርቲ ክምህሩና ከም ዝኽእሉ ተርእየ ገይረ እዚ ቻነል እዚ ሽመይ ጆርጆ ድራር ይበሃል ቶም መጀመርያ ትመፁ ዘለኹም ኳ ኣብዚ ብድሓን መፃኹም እዚ ቻነል እዚ ጂ ድራር ቻነል ኣተሓሳስባና ኣብ ኩሉ ፅላትና ብቁጠባና ድዩ ኣብ ትምህርትና ድዩ ኣብ ሓዳርና ድዩ ኣብ ሓጎስና ድዩ ኣብ ኩሉ ፅላትና ሂወትና ዕውት ሂወት ንኽንሕልፍ ተኮይንና መጀመርያ ኣተሓሳስባና ክንልውጥ ኣለና እዚ ቻነል እዚ ድማ ከመይ ጌርና ኣተሓሳስባና ለዊጥና ሂወትና ንቕይር ይጠቅም እዩ ዝበሎም ብዙሕ ትሕዝቶታት ኣለዎ ስለዚ እንታይ ኣዋእቲኹም ርኢኹም ብዙሕ ክትመሃሩን ክትዓብዩን ትኽእሉ ልዕሊ 130-40 ዝኾኑ ቪድዮታት ኣሎ ኣብ ኩሉ ዓውዲ ስለዚ ከነቓቕሓኩም ክዕውተኩም ይኽእል እዩ ውሽጢ ኣትኹም ዲፐር ወይ ከዓ ዕሙቕ ዝበለ ትምህርቲ ብዛዕባ ቢዝነስ ኢንቨስትመንት ትካላት ከመይ ጌርካ ትኸፍት ኦንላይን ቢዝነስ ከመይ እዩ ስቶክ ማርኬት ከመይ ክትፈልጡ ተደሊኹም ኣብቲ drarhiwot.com ዝብል ዌብሳይት ኣብዚ ኣትኹም ሓበሬታ ክትወስዱ ትኽእሉ ተወሳኺ ካልእ ሕቶት ኣለኩም ከዓ ኣብዚ ወይ ብኢሜይል ወይ ካብ ፌስቡክ ፅሕፉለይ ትኽእሉ ማለት እዩ ብተወሳኺ ካልእ ቻነል ጆርጅ ሾው ድራር ሾው ዝብል እውን ከፊት ኣለኹ ኣብቲ ቅድሚ ፀኒሑ ኣብኡ ከይድኩም እውን ሰብስክራይብ ጌርኩም ብዙሕ ዋዛ ምስኩም ነገር ኣብኡ እውን ኣሎ ክትመሃሩሉ ትኽእሉ ማለት እዩ ከም ወትሩ ካብዘን ናይ ሎሚ 5 ትምህርታት ዝፈተኹማ ወይ ንስኻትኩም እውን ዝተዓዘብኩሞ ንሕና ክንመሃሮ ንኽእል ዝበልኩሞ ፕሊዝ ኣብ ኮሜንት ግደፉለይ ከምኡ ድማ ከም ወትሩ ንስኻትኩም ዝስማዓኩም ዘሎ ትምህርቲ ይዕብየና ኣሎ ትብልዎ ኩሉ ግዜ ሓብሩ ኢኹም ምክንያቱ ሰባት ነዛ ቪድዮ ሪኦም ነቲ ኮሜንት ክሪኡ ከለዉ ንሳቶም እውን ከም ዝከኣል ይኣምኑ ማለት እዩ ስለዚ ትናትኩም ኣበርክቶ እውን ኣገዳሲ ይኸውን ማለት እዩ ድሕሪ ምባል ናይ ሎሚ ትምህርቲ ኣብ ዝተወዲያላ ኣብ ካልእ ስራሕ ክሳብ ንራኸብ ደሓን ኩኑ ቻው